መርገጺ ኤርትራ ኣብ ቀይሕ ባሕሪ ንሓባራዊ ዞባዊ ረብሓን ብልጽግናን ዘቐደመ እዩ። ኤርትራ ኣብ ተጠቃምነት ቀይሕ ባሕርን ወደባዊ ወፍርታትን ዘለዋ ንጹር መርገጺ ናብ ሓባራውን ምዕሩይን ሕጋዊ ረብሓታት ዘቐድም ምዃኑ APA ኒውስ ዝተባህለ ማዕከን ሓበሬታ ሚኒስትሪ ዜና ኤርትራ ምስዚ ጉዳይ ኣተሓሒዙ ኣብ ዘዳለዎ ጽሑፍ ሰፊሕ ትንተና ብምክያድ ገሊጹ። እቲ ኤርትራ ኣብ ወደባት ቀይሕ ባሕሪ ዘለዋ መርገጺ ኣነጺራ ኣብ ትሕቲ ዝብል ዝተሰናድአ ዓንቀጽ፣ መራሕቲ ሰልፊ ብልጽግና ኣብ ቀረባ ግዜያት ክዛረብሉ ዝቐነዩ ወደባት ኤርትራ ንምምዕባል ናይ ወፍሪ መደባት ናብ መንግስቲ ኤርትራ ምቕራቦምን፣ እንተኾነ ግና ብወገን መንግስቲ ኤርትራ ተቐባልነት ከም ዘይረኸበን ዝገልጽ መግለጺታት ግጉይ ምዃኑን ብጭብጥታት ዝተሰነየ ሓበሬታ ኣቐሚጡ ንረኽቦ። ካብ ዝሓለፈ ዓመት ኣትሒዞም ሰበ ስልጣን ሰልፊ ብልጽግና፣ ኢትዮጵያ ንዘለኣለም እስርቲ ጆግራፍ ኮይና ክትነብር እያ ኢሉ ዝሓስብ እንተ ደኣ ሃልዩ፣ ብደዉ ዝሞተ እዩ ብምባል፣ ሃገሮም ኣፍደገ ባሕሪ ክትረክብ ክገብሩ ምዃኖም ክፍክሩ ተራእዮም እዮም። ቀዳማይ ሚኒስተር ኢትዮጵያ ኣብይ ኣሕመድ ዝሓለፈ ሰሙን ኣብ ዝተጋብአ ኣኼባ ቤት ምኽሪ ወከልቲ ህዝቢ ቀሪቡ ነቲ ሕቶ ክደጋግሞ ተሰሚዑ። ንሱ ኣብ መግለጺኡ፣ እቲ ኢትዮጵያ ኣፍደገ ባሕሪ ዘስኣነ ውሳነ መን ወሲንዎ? ካቢነ እዩ ዝኸውን ብምባል ሰነዳት ገላቢጥና። ቤት ምኽሪ እዩ ዝኸውን ኢልና እንተደለና እውን ቤት ምኽሪ ነቲ ውሳነ ኣይፈልጦን እዩ። ህዝቢ ኢትዮጵያ ብህዝቢ ውሳነ ይርኣዮ ከይበሃል ድማ ንሕና እውን ነይርና ኢና። ህዝቢ ኢትዮጵያ ዘይወሰኖ፣ ወከልቲ ህዝቢ ዘይረኣይዎ፣ ፈጻሚ ካቢነ ዘይረኣዮ ውሳነ መን ክውስኖ ይኽእል ክብል ተባጭዩ እዩ። ንሱ ወሲኹ ዘቐመጦ ነጥቢ፣ ሃገሩ ወደብ ዓሰብ ናይ ምምዕባል ርሒብ ተገዳስነት ኣርእያ ምንባራን፣ እንተኾነ ብወገን ኤርትራ ተቐባልነት ምስኣና ምባሉ፣ እቲ ኣብ APA ኒውስ ዝተባህለ ማዕከን ሓበሬታ፣ መርገጺታት ኤርትራ ኣብ ቀይሕ ባሕሪ ብምውካስ ዝተሰናድአ ዓንቀጽ ውጹእ ታሪኻዊ ሓሶት ምዃኑ ኣነጺሩ። ኤርትራ ኣብ ሓባራዊ ረብሓን ብልጽግናን ዝተመርኮሰ ሓባራዊ ምትሕግጋዝ ፍጹም ከም ዘይትቃወም ዘነጽር እቲ ዓንቀጽ፣ ሕቶ ባሕሪ በይናኣዊ ሕቶ ጥራሕ ምዃኑ፣ ቅንጣብ ዲፕሎማስያዊ ኣገባብ ዘይብሉ፣ ኢትዮጵያ ኣፍደገ ባሕሪ ስኢናትሉ ተባሂሉ ብቀዳማይ ሚኒስተር ኢትዮጵያ ቀሪቡ ዘሎ ነጥብታት ታሪኻዊ ጭብጥታት ዝጎሰየ ምዃኑ ብሰፊሑ ተገሊጹ ንረኽቦ። ኤርትራ ኣብ ክንዲ ኣብ ህውከትን ብናፍቖት ዝተመልአ ጂኦፖለቲካዊ ሕልምታትን፣ ኣብ ግብራዊ ሓባራዊ ዞባዊ ጥቕምን ብልጽግናን ከም እትኣምን ዘነጸረ እቲ ጸብጻብ፣ ሕቶ ባሕሪ ኢትዮጵያ ናይ ስምዒት ሕቶ ምዃኑ፣ ቅንጣብ ሕጋዊ ኣሰራት ዘይብሉ ምዃኑ እንከይኣክል፣ ነቲ ካብ ሓባራዊ ንግድን ዕብየትን ተገሊሉ ዝርከብ ዞባ ቀርኒ ኣፍሪቃ ናብ ዝበኣሰ ቀውሲ ዝወስድ ምዃኑ ተንቲኑ ንረኽቦ። እቲ ማዕከን ሓበሬታ ብተወሳኺ፣ ንመርገጺታት ኤርትራ ኣብ ምትእትታው ናይ ወጻኢ ሓይልታትን ናይ ወጻኢ ሃገራት ወተሃደራዊ መዓስከራት ዝምልከት እውን ትንታነታቱ ኣካይዱ ኣሎ። ወደባት ኤርትራ ካብ ዝኾነ ምትእትታው ናይ ወጻኢ ሓይልታት፣ ብቐንዱ ድማ ወተሃደራዊ ህላወ ሓያላን ሃገራት ነጻ ምዃኑ ዘረጋግጽ ከም እምነ ኩርናዕ ፖሊሲታት መንግስቲ ኤርትራ ምዃኑ ገሊጹ ንረኽቦ። ዶክተር ኣብይ ኣሕመድ ኣብ ዝሓለፈ ሰሙን ኣብ ዝሃቦ ተወሳኺ መግለጺ፣ መንግስቱ ምስ ቻይና፣ ሩስያ፣ ሕቡራት መንግስታት ኣሜሪካ ዝኣመሰላ ዓበይቲ ሓይልታት፣ ከምኡውን ምስ ካልኦት ኣብ ቀይሕ ባሕሪ ቀጥታውን ዘይቀጥታውን ረብሓታት ዘለወን ሃገራት ብዛዕባ እቲ ባሕሪ ይዛረብ ምህላው ገሊጹ ነይሩ። ይኹን እምበር፣ ኤርትራ ንልኡላውነታን መሬታዊ ሓድነታን ኣብ ሓደጋ ንምእታው ዝጽዕር ዝኾነ ይኹን ናይ ወጻኢ ጣልቃ ምእታው ወይ ድማ ጸቕጢ ኣበርቲዓ ከም እትቃወሞ እቲ ጸብጻብ ገሊጹ። ብዙሓት ክኢላታት ከም ዘነጸርዎ፣ ልኡላውነት ሓደ ካብ ቀንዲ መሰረታዊ ኣህጉራዊ ዝምድናታት ምዃኑ፣ ፍጹም ቀዋሚን ዘይገሃስን ኣጠቓላልን ፖለቲካዊ መሰል ሓንቲ ሃገር እዩ። ወፍርን ልኡላውነትን ድማ ሓደ ብዘይካ እቲ ካልእ ዘይቀውም ክልተ ገጻት ናይ ሓንቲ ሳንቲም ምዃኖም፣ እምነ ኩርናዕ ዞባውን ቁጠባዊ ውህደት ብልጽግናን ዝኾነ መትከላት ሕውነት፣ ቀንዲ መበገሲኡ ቁጠባዊ ምምልላእ ምዃኑ ወሲኾም የረድኡ። ነዚ ሓቂ ብግቡእ ብምርዳእ፣ መትከላት ዝምድናታት ወጻኢ መንግስቲ ኤርትራ ንሓባራዊ ዞባዊ ዕቤትን ብልጽግናን ቀዳምነት ዝህብ ምዃኑ ብዙሓት ዝምስክርዎ ሓቂ እዩ። ግብራዊ ኣብነትን መትከላት ምሕዝነትን ክውሰድ ይከኣል። ካብ ጽባሕ ናጽነት ተግባራዊ ዝኾነ፣ ኢትዮጵያ ወደባት ኤርትራ ብነጻ ክትጥቀመሉ ዘፍቀደ ልምዓታዊ ፖሊሲ መንግስቲ ኤርትራ ምዃኑ ብዙሓት ይሰማምዑ። ኢትዮጵያ ወጻኢ ካብ ወደባት ኤርትራ ካልኦት ኣማራጺታት ዋላ እኳ እንተነበራ፣ ካብ ጽባሕ ናጽነት ኤርትራ ኣትሒዛ ንገለ ዓመታት ብዘይ ቀረጽን ጉምሩክን ክትጥቀመሉ ተፈቒዱላ ነይሩ እዩ። ካብ ወደባት ኤርትራ ወጻኢ እውን ንልዕሊ 25 ዓመታት ካልኦት ወደባት ክትጥቀም ጸኒሓ እያ። እዚ ኣመለኻኽታ እውን ድሕሪ እቲ ምጉባጥ ኤርትራ ሓሊኑ ዝተበገሰ ደግሲ ወራራት ድሕሪ ናጽነት ኣይተቐየረን። እቲ ዓጸቦ ዘይበለሉ ህዝቢ ኢትዮጵያ ንምግልጋል ተባሂሉ ዝተኣከበ ረድኤት ማሕበረሰብ ዓለም ድባብ ኲናት ከይለቐቐ ብ24 መጋቢት 2000 ዓመተ ምህረት ኤርትራ ብመንገዲ ፕሬዚደንት ኢሳያስ ኣፈወርቂ ኣቢላ ወደብ ዓሰብ ናብ ኢትዮጵያ ዝኣቱ ኣህጉራዊ ረድኤት ክፉት ክኸውን ኣፍቂዳ ምንባራ መዛግብቲ ታሪኽ የነጽር። ስለዚ እቲ ብብዙሓት ኢትዮጵያውያን ክደጋገም ዝስማዕ መርገጺታትን ተግባራትን ኤርትራ ልምዓታዊ ኣበርክቶ ገማግም ባሕሪ ኣጊዱሎ ዝብል መግለጺታት እቲ ሓቂ ብግቡእ ካብ ዘይምርዳእ ወይ ድማ ብመደብ ዞባዊ ህውከት ንምዝራእ ተባሂሉ ዝቃላሕ እኩይ ውዲት ምዃኑ ብዙሓት ዝሰማምዕሉ ሓቂ እዩ።